ሕጂ ንሪኦ ትሪክ ዝኸዳ ዝመስላ ከምዚ ብጸጋምና ዘሎ ሓዲድ ዘለዎ ማለት እዩ። ኖርማል መኻይን ከዓ ከምዚ ፊትና ዘላቶ ዝኸዳ ዝመስላ ብኸመይ ይፍለን፣ ኣብ ቅድሚት ዘሎ ሴማፎሮ ከዓ ብኸመይ ንኖርማል መኻይንን ንትሪክን ይሰርሕ ማለት እዩ። ሕጂ ኖርማል መኪና በዚ መኪና ሒዝካ ዝዝውር ከለኻ ብጸጋምካ ግን ትሪክ ወይ ኣውቶቡስ ወይ ታክሲ ክህሉ ይኽእል ማለት እዩ። ሕጂ ከምዚ ነቐርቦ ዘለና እንተ ደኣ ቀሪብና ተሪእናዮ፣ እዚ ናይ ትሪክ ምዃኑ ርኡይ እዩ ዘሎ። እዚ ናይ ኖርማል መኪና ቀይሕ ሕብሪ ሂብና ኣሎ። እዚ ንኖርማል መኪና ማለት እዩ። ንየማን ንዝጥወያ ማለት እዩ። ኣብ ታሕቲ ከዓ ናይ ውሱን ታክስን ከም ዘይምልከት ይነግረና ኣሎ። ስለዚ ንየማን ዝጥወያ ኩላተን እዚአን በዚ ዝግደዳ እዚኣተን ኖርማል መኻይን እምበረ ቡስ ወይ ታክሲ ግድነት ኣይኮነን በዚኣ ዝምእዘዛ ማለት እዩ። ሕጂ ነዛ ሴማፎሮ ክንምለስ ግን እዛ ቀያሕ ንመን እያ ትምልከት? ንኖርማል ተሽከርካሪ ወይ ንስኻ ዝዝውር ዘለኻ ነዚኣ መኪና ማለት እዩ። እተን ብጎኒ ዘለዋ ናይ ፓብሊክ ትራንስፖርት ሲግናል ግን ከም በዓል ኣውቶቡስ፣ ትሪክ በዚ ዝመጻ መስመራት ግን ነዛ ቀያሕ ወይ ነዛ ቀይሕን ቀጠልያን ሴማፎሮ ዘይኮነ ዝክተላ፣ ነየን ዝኽተላ? ነዚ ናይ ፓብሊክ ትራንስፖርት ሲግናል እየን ዝኽተላ። እዚ ፓብሊክ ትራንስፖርት ሲግናል ሕጂ S ኣሎ። እንተ ደኣ ርኢና ሕጂ ከምዚ ኢላ ክትከይድ ጸኒሓ፣ እንተ ደኣ ቀጠልያ ተወሊዑ ሕጂ እቲ ቀጠልያ ናይዚኣ ማለት እዩ። ንመን እዩ ዝምልከት? ነዚኣ ጥራይ እምበር ንዝኾነት ካልእ መኪና ኣውቶቡስ ወይ ገለ ኣይምልከትን። ኣውቶቡሳት ገለ እውን ትኺለን ክኸዳ ከለዋ እዚኣ ሰበይቲ ትምልከተን። እዛ ኣሮ እዚኣ እንተወሊዓ ግን ነቲ በዚ ዘሎ ተገዲዱ ኣብዚ ክትእዎ ዘለዎ እያ ማለት እዩ። ስለዚ ተሪእናያ ሕጂ ቀጠልያ እንተኾይና እዛ ንእሽተይ መኪና